بريزيدنت منجست تግራይ دكتور دبرጽዮን ገብረ ሚካኤል حدش عامت 2014 عامة مرتا ملكيتهم مجلس سناي تمنيت أمحلاليفهم بريزيدنت منجست تግራይ دكتور دبرጽዮን ገብረ ሚካኤል 2014 عامة مرت عامة السلام رهوا قسانتن لمعاتن نهزب تግራይ كخونلو تمنيهم زخبركا وشت عدن استفرالي هاجرات تنبر هزب تግራይ زخبركنن زخبركمن نبارات مرارها زخبركا مزنا الوجينا سراوي تግራይ زخبركم هزبا أرسنا دقفكم مرحت هاجرات علمنا هات كالاتن كلهم مداركت أكلاتن زخبركنن زخبركمن كرم كلون لعلو كلون كتذكروا كتزارون كتصحفون قراز حصركا بتعم مرير نايك ألسن مستنكروا عثات كابز مسجبنا الله 2013 عام تمرت ناب 2014 عام تمرت حدش عامت نكو عب سلامة بصحكم أبصحنا زول مالت حاجوسن سناي تمنيتن بش منجست تግራይን بشمين تم حلالف 2014 عام تمرت ناي سلام قسانت رهوا طعنا صراح بروح تسفان كل مداوي عوتات نكون لنا معنطانا ناشط أبيلنا بمقلاس دمنيا زلاتنا داغماي سقات تግራይنا بزي يكونوا لاغباب كم نحمششهم بمتئماني بريزيدنت منجست تግራይ دكتور دبرጽዮን ገብረ ሚካኤል 2013 عامة مرت حزب تግራይ أب لعليو أب حزب عالم قدم حزب زي بصحم زري ناي مصنات قفعن بدلن زتفصم الله عامة صلماتن حزب تግራይ حبرتون سمرتون استيمو مستنكراو عوت زمزغبلا عامة كم زنبرت قليصوم 2013 بزعبي ناي صلمات عامة تكون امبر نا حزباو مختن قالسن ناي دمو عوت عامة كوينا اب تاريخ حزب تግራይ بفولي تذكر عامة يا حلفات سوات نا 17 عامتات عقاو قالسنان ناي اوانون سوات مختن زتأسسرت عامة يا 2013 عام تمرت حزب تግራይ نبهراو مسولن كبرون يلو زدله كل مسواتነት تخفل ندحيت زي بالمخانو زمسكرلو حدر قدامه سوات تقاو قالس دغيمو بسوات مخته هياو زخونلو عامتيو 2013 2013 عامة مرت حزب تግራይ حدراياتاتو زدغملا حدر سماعتاتو دما زرغاغصلا عامت كم زنبرت زغلصو بريزيدنت منجست تግራይ دكتور دبرጽዮን ገብረ ሚካኤል ናይ ኩሉ ግዜ ውራይ حزب تግራይ هلونن تحنوتن مرقاص كم زخونن نزن مغبار دما حدنوتن سمرتن كتناخر مخاتو كحيل صويعم ناي زوان قداماي وراي هلونان دحنت حزب تግራይ كالاي وراي كالي انت يكونه هلونان دحنت حزب تግራይ مرقاصي كالوت قدات نتوانا وراي كيتدافئو باغبابو بلكعنا تفصمو زخد يكون ناي حسابا فلالاي مالت حدنت مزراق مالت يكونه صلاين باندان ويمس أمس تأثرن تذي كوينو أب قدات منت حزب تግራይ أب هلونا دحنت حزب تግራይ فتصم حدنت كله جن قدني ملوء تግራይ كاب صلاتي حراكم زي وص زحبرو بريزيدنت منجست تግራይ دكتور دبرጽዮን ገብረ ሚካኤል بعصوبات سراويت فاش تأبين مشارختن أب لعلي حزب تግራይ زي تفصم سبعون نواتاون قفعي كم زيلن حزب تግራይ كم زمكتون حبيرهم شاب منجستن حزب تግራይን زحلفو 30 عامتات بفلطاتهم غلبتهم رهصهم ገንዘቡን ዘጥራይዎም ዘዋሃለሎም ሀብትን ምረትን አብጠላዕ ፀሐይ ዘሚተሞም ኮስዶ ዘይካአሉ ድማ በላሽም ዕኔሞ ካብ እዝኒ ክሳድን ኢድን ደቀ ኣንስትዮ ትግራይ ድማ ሽልማትን ዝተፈላለዩ መጋየፅታትን መንዚዕም ወሲዶም እዞም ሰረቕትን ሸፋቱን ዓበይቲ ማሕበራዊ ኢኮኖሚያዊ ትካላት ጥራሕ እንተይኮነስ ቅዳር ካልስን ዝኣረገ ርዑን ሓዊስካ ኩሉ ዓይነት ናይ ገዛ ኣቑሑት مرحت ورتي بزودبوم كل سراويتاتن كمون بأرجع بقلي حرستاي تግራይን ጽዒኖም ወሲዶም ካብ ኤርትራ ንህዝቢ ትግራይ ዝወረሩን ብገበን ምጽናት ህዝቢ ትግራይ ዝሕተቱ ውልቀ መላኽ ኢሳያስ ዝምራሕ መንግስትን ሰራዊት ኤርትራን ከም ትካል ኩሎም እዮም بريزيدنت منجست تግራይ دكتور دبرጽዮን ገብረ ሚካኤል ኣብ 2013 ዓመተ ምህረት ህዝቢ ትግራይ ዘመዝገቦ ወታደራዊ ዲፕሎማሲያውን ፖለቲካውን ዓወታት ድማ نسألاتي حمام رأسي كم زخونومن أقول نهزب تግራይ كوينوم نهزب تግራይ حاجزن دقفن نزقورو كلهم دما أمسكينوم فاشيشتاويان قجل أبي وراري منجست إيرتران تصفحفحتي حيلتات أمحران حزب تግራይ نمنساتن دكتون مولعن زقور وصعري بعوت حزب تግራይ يبرعنا لهم
ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ሓድሽ ዓመት 2014 ዓመተ ምህረት ኣመልኪቶም ኣብ ዘመሓላልፍዎ መልእኽቲ ሰናይ ትምኒት ጸላእቲ ህዝቢ ትግራይ ኩለ መዳይ ህልቀት ንምጻሕ ዝገብርዎ ጻዕሪ ከም ዘይሰመረን ኣብ 2014 ዓመተ ምህረት ድማ ንትምህርቲ ቀዳምነት ተዋሂብዎ ከም ዝስራሕን ሓቢሮም ኣብ ውሽጥን ወጻእን ትነብር ህዝብና ብፍላይ ተመራመርቲ ሊቃውንት ምሁራን ስነልቦናን ካልኦትን ብጠቕላላ ህዝብና ብፍላይ ተረከብቲ ናይ ጽባሕ ተባሃግትን ተሃረፍትን ትግራይና ዝኾኑ ህፃውንቲ ቆልዑ ብቐንዱ ብሰንከቶም ወረርቲ ካብ ወለዶም ተፈልዮም ኣብ ማዓስከራትን ሕድሕድ ገዛ ህዝቢ ትግራይ ደኸታማት ኮይኖም ተጸጊዖም ዘለውን ህፃውንቲ ብከቢድ ስነ ኣእምራዊ ጸቕጥን ሕታውነት ይሳቀዩ ዘለዉ ብ10,000 ዝቁጸሩ ደቅና ካብ በፂሕዎም ዘሎ ማሕሰይትን ስምብራትን ተናጊፎም ብጥዑይ ኣእምሮ ትምህርቶም ዝካተትሉ ኩነታት ንምፍጣር ቀዳምነት ይብና ካብ ተጸጋኑ ምውፃእ ኣብ ዝግበር ርብርብ እጃምኩም ክተወፍዩ ብዘጋጣሚ ክብሪ ይጽውዕ ኣብ 2013 ዓመተ ምህረት ህዝቢ ትግራይ ብጀጋኑ ደቁ ዓለም ዘስደመመ ታሪክ ከም ዘመዝገበ ዝሓበሩ ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ህዝቢ ትግራይ ጸላእቱ ልክዖም ክፈልጡ ዝገበረላ ዓመት ከም ዝነበረት ገሊጾም እዚ ዓለም ብዓለሙ ዘስደመመን ደመኛ ጸላእትና ልክዖም ክፈልጡ ዝገበረ ዓወታትና ሰላናይ መስዋዕት ወለዶ እናተባሃለ ዝጽዋዕ ትውልድን ሓድሽ ወለዶን ብልኽን ጠስምን ኮይኖም በዛ ህዝቦም ስለ ዝተዋደቑ ብቐንዱ ድማ ውሽጥን ደገን ዘሎ ህዝቢ ትግራይ ማይን ጸባን ኮይኑ ቀንዲ ተዋሳኢ ህዝባዊ ኩናትን ዓወታትን በዓል ምዃኑ ብተግባር ስለ ዘመስከረ ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ተጀሚሩ ዘሎ ዓወት ተጠናኺሩ ክቕጽል ህዝቢ ትግራይ ብደጀንን ግንባርን ስምረቱን ሓድነቱን ከስጥም ድማ ጸዊዖም ምንጪ ኩለ መዳይ ዓወታትና ውሽጣዊ ጥንካረናን ተሳትፎ መልእቲ ህዝቢ ትግራይ ምዃኑ ፈታውን ጸላእን ዓይኑ ቋሕ ሓቢሉ ብገሃዲ ክሪእ ዝገበረ ኣባይታ ዘሎ ሓቂ እዩ መንሰይ ትግራይ ንቓሕ ተወደብቲ ዓጥቅን ተዓወትን ዝብል መልእኽቲ ዘመሓላልፉ ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል ልኡኽ ሰራዊት ትግራይ ጸላኢ ምድምሳስ ከም ዝኾነን ጸላኢ ከይጠፍአ ድቃስ ወስዶ ትግራይ ኩሉ ከም ዘይብሉን ኣተሓሳሲቦም ደቂ ኣንስትዮን መናእሰይን ትግራይ ኣብ ደጀንን ግንባርን ተዋፊርኩም ብወነን ናህርን ዝተፈላለዩ ስራሕቲ ትወጊንኩም ትዋግኡን ኣለኹም በዚ ስራሕትኩም መንግስትን ሰራዊትን ትግራይ ተሓቢኖም እዮም ነዚ ኣጠናኺርኩም ከም ትቅጽሉን ይእመን ስለ ዝኾኖም ብፍላይ መናእሰይ ንቓሕ ተወደብ ተጋድል ተዓወት ዝብል ጭርሖ ተሓንጊጥኩም ናብ ታዕሊም ክትወርዱ ታሪክ ሓድራ ሰኪምኩም እዩ ኣብ ድሮ ሓድሽ ዓመት ብፍላይ መናእሰይና ሓረስታይ ትግራይ ኣብ ፀሃይን ካልኦት ስራሕትን ከምኡውን ኣብ ምክልኻል ኮቪድ-19 ካልኦት ተላበርቲ ሕማማትን ኣብ ምክልኻል ጸጥታ ከባቢኹም ኣብ ምርግጋእን ወዲም ክትቃለሱ ይግባእ ዝምድና ህዝቢ ትግራይ ንኤርትራን ተጠናኺሩ ከም ዝቕጽል ዝሓበሩ ዶክተር ደብረጽዮን ገብረሚካኤል ኣብ መኸተ ትግራይ ልዑል ግደ ዝፈጸሙ ኣሰናቲብን ስነ-ጥበባውያንን ኣመስጊኖም ንህዝቢ ኤርትራ ድማ መግለፂ ሰናይ ትምኒት ተመንዮም ሕዝውን ህዝቢ ትግራይ ምስ ህዝቢ ኤርትራ ሰላም ወራጊጹ ከም ጎረቤት ህዝቢ ብሓባር ተደጋጊፉ ክነብር እዩ ዝምነ ሰናይ ዓመት ኮነልኩም እውን ትምኒትና ንገልጸልኩም ኣብ ዘይትፈልጦን ናይ ፋሽስት ጉጅለ ኣብይ ኣሕመድን ናይ ኢሳያስን ኩናት ተጠጢቅካ ዘለኻ ዕሱብ ዓቀይታይ ሓይሊ ውልቀ መላኽ ኢሳያስ ኣፈወርቂ ኣብ እዋን ዘለካ ዓድል ዝሓለፈ ይኣክል ኢልካ ኢድካ ንሰራዊት ትግራይ ምሃብ እዩ መንግስት ትግራይ ኣብ 2014 ጸገም ህዝቢ ትግራይ ንምቅላል ብዕቱብ ከም ዝሰርሕ ሓቢሮም ፕሬዚደንት መንግስት ትግራይ ዶክተር ደብረጽዮን ገብረሚካኤል